ጸጋን ሰላምን ካብ እግዚአብሔር አቦናን ካብ ጎይታናን መድኃናን ኢየሱስ ክርስቶስን ንአኻትኩም ነቶም ነዚ ዋንጋድ ዋንሳን ከም ሚኒስትሪ ከም ቻነል ሓሲብኩም አቋጺርኩም ነትብኡ ዝመሓላለፍ መደብ ንምክትታል እቲ ምስከደ ዘይምለስ ወርቅን አልማዝን አሎ ዝበሃል ካልእ ዝኸበረ ማዕድን እንተሎ ንዋግኡ ዘይትመን ግዜኹም ትህቡን ዘለኹም ዘበርኩም ኩልኹም ይኹን ብሩኻት ከመይ ቀኒኹም ክብርና አምላኽ ሰላም ቀኒና ክኾን መልስኹም ውልውል የብለይን አይጠራጠርኒ እቲ ምንታይ አምላኽና በባህሪኡ እሙን ስለ ዝኾነ ክብርን ስም ይኹን ከም ሰበይት ሓተኩም ደለኹ ከም ሓውኹም መጠን ኣነ ብምሕረት አምላኽ ሰላም ኣለኹ መቸም ኩሉ አሰራርሓ መንፈስ ቅዱስ ከም ትርድእዎ ተስፋ ገብር ኣለኹ ማለት ነዚ ዘሎ ወቅታዊ ሃዋህው ኣመልኪተ ኣብ ውሽጢ ዝረኸብኩ መልእኽቲ ለመጀመርያ ክጅምር ከለኹ ሰለስተ መደባት ወይ ሰለስተ መልእኽታት ሒዘልኩም ቀሪበ ኣለኹ ኢለ ነይረ ግና እታ ቀዳመይቲ ኣርእስቲ ጥራይ ምስ ሓዝና ካፍተን ሰለስተ ማለት እዩ ንእምነት ሓዛን ጥበባይ ትሕደጋ ትብል ምስ ኣተና ንሳ ንኡሳን ኣርእስታት ሒዛ ትልና እያ መፅያ ንግዲ ሓቂ ንኡሳን ኣርእስታት ኣብ ሓሳብያ ይነበራን እሳ ምሰካፈልኩ ግን ከም ዝሓለፈ ዝረኣኹሞ ጥንቃቐ እቲ ፍረ እምነት ትብል ሓደ ነጥቢ ሓደ ርኢና ሓደ ነጥቢ ክልተ ከዓ ምርግጋጽ እምነት ኣካል ጥንቃቐ እዩ ዝብል ርኢና ነርና እዚ ርግጽነት እምነት ወይ ምርግጋጽ እምነት ኣካል ጥንቃቐ እዩ ዝብል ብትኽክል ዲ ኣሚነ ዘለኹ ወይስ ይስማዓኒ እዩ ዘሎ ንዝብል ዝምልስ እዩ ወይ ንዝብል ሕቶ ዝምልስ እዩ ሎሚ ሓደ ነጥቢ ክልተ ነጥቢ ሓደ ክንብል ኢና እታ ካልአይቲ እታ ምርግጋጽ እምነት ኣካል ጥንቃቐ እዩ ትብል ንኡስ ኣርእስቲ ከዓ ወሊዳትልና ኣላ እስከ እታ መልእኽቲ እንታይ ትመስል ድሕሪ ዝሓፃር ሙዚቃ ሒዘልኩም ክምለሰ ኣይተርሕቑ ተመሊሰኩም ኣለኹ ፍቑራት ኣሕዋት ጎይታ ኢየሱስ ስለ ትዕግስትኩም ስለ ተረዳእነትኩም ዕዚዙ ይባርኽኩም ምርግጋጽ እምነት ኣካል ጥንቃቐ እዩ ኢልና ኣለና ኣብ ዝሓለፈ ስለዚ እምነት ድያ ዘላትኒ ወይስ ኣይኮነትን እምነት ኣለኒ ድዩ የብለይን ብኸመይ ከረጋግጽ ክእል ዝብል ንዛ መልእኽቲ ምስ ሰማዕኹማ ዝብል ሕቶ ተፈጢርኩም ክኸውን ባህርያዊ እዩ እዚ ግን ብትኽክል ክትርድኡ ኢልኩም ክትህነፁ ኢልኩም ትረአ ሰሚዕኹማ ኮንኩም ታ መልእኽቲ ሕራይ እምነተይ ከረጋግጻ የድልየኒ ኣሎ ትብለኒ ኣለኻ እዛ እምነተይ ግን እምነት ድያ ኮነትን ኣለኒ ዲኸ እምነት የብለይን ብኸመይ ከረጋግጽ ዝኽእል ዝብል ክፍጠረኩም ኣለዎ ብትኽክል ክብርና አምላኽ እሞ ሎሚ ንዑይና ክንርኢ እምበር ነዚ ነገር እዚ ክንርኢ እንተኮይና መጀመርያ እምነት እንታይ እዩ ዝብል ሕቶ ክንምልስ ከድልየና እዩ እምነት ነቲ ተስፋ ዝግበሮ ርግጽ ምግባር ናይቲ ዘይርአ ነገር ከዓ ምርዳእ እያ ዕብራውያን ምዕራፍ 11 ጥቕሲ 1 ዘሎ እዩ ነቢበየ ዘለኹ እምነት ንተስፋ ዝግበሮ ርግጽ ምግባር እያ ተስፋ ከንታይ እዩ እንታይ ኢልና ተስፋ ቃል እዩ ቃል ምጽንናዕ ኣሎ ቃል ምስጋና ኣሎ ቃል ተስፋ ኣሎ ስለዚ ተስፋ ርእሱ ዝኸኣለ ቃል እዩ ጽባሕ ክዳን ክገዝኣልካ እየ
انت داي لك خوينه صباح كدان غزالكا مخاني تسفا يبكا لكم مالتيو التسفا زغنتايو اتي قالي صباح كدان غزالكا يزبل قالي تسفا زبال زلو سلازي تسفا اتقال بعليو اتتسمعوا قال اتزنقرك قال غيرم زاحز استبل ابرومي معرف 10 تخيدنا خنب كلنا 10 شعاتها امنت كان مسمعها بقال كريستوس ايو إلنا الله امنت كام تتبقس كام مسمع تسمعوا انتاي تسمعوا قال تسفا خون خيل قال مصنع خون خيل قال مدلاو خون خيل نختدالوز نغرك قال خون خيل بب عينته جن قال سز امنت كام مسمعها بتقال ايو سازي إذا عند حيزنا حجي امنتنا خدنا الرقاقص قلنا بنخيل مقد خنكيدنا ترجم امنت انت راحيزنا انت هينت امنت راحيزنا حجي نفتي امنتنا خدنا الرقاقص قلنا خيل نجار نمتع حجي إذا امنت كان مسمع بتقال كريستوس قبلن كله انت يزولنا زلو بخار ازربتيلنا اذا سمعنايو قال مسيوتنا ان حبرلو مسرحيو امنت مالت امنت انتايو نتد سمعنايو قال مسيوتنا ان حبرلو مسيوتنا ان وهدلو حيلي وي مسيوتنا ان وهدلو هنصاتيو امنت مالت صبو أبكار إسفرا أب إبراهيم معرف 4 كنبو كلنا نعناون كمت نعاتاتهم تسفا تنجيرنا قالو مسبلة اتقال قنا مسم سمعتو بإمنت سلازي حابرة أي تقومو من يبل تز اتقال مسها مسيوتكا زحبرلو مقديو امنت مالت سلازي امنت كان مسمع دما بتقال زخنه دينكي امبار حجي نفتي قالينا كنملس تا امنتي امنت دا بتخكل ويس سمعيتاونتا نعيو زامن كون سمعان زلو امبر امنت بلن نز نغر زعمر كيتا وينت نغر تعمر كيتا ويس امنتي زلني كفال يوم انتي نافتقالينا هنمصحج افتقال كنمصخ لنا انت اينا نسبل انت يكون كتسبول زلخو حسب نايتقال دي بتخكل تردي زلخوس ويس جزاء قانقاي زفتر لي اتحساسبايو حسب لا يتقال مسيلوني تقبل يزلخو زبلينا كنملس لنا حج كداق مالكمي نفتقال كنمصخ لنا كنرغاغصو زلنا ነገር مسيوتنا ندينا كنحبرو نتقال ስለዚህ نتقال مسيوتنا كنحبرو خلنا كنرغاغصو زلنا ነገር አሎ ንሱ አንታዩ حسابنا يتقال دي بتخكل تردي انه زلو ويس جزاء قانقاي زفترلي حسابيو كم حسابنا يتقال تقبل يزلخو زبلينا كن ملس زلنا بخار الزراربا حسابنا يتقال ديو بتخكل تردي انه زلو ويس حساب جزاء رأسيو حسابنا يتقال مسيلو انه زلو مالت انا نتصحف كنا بخلخو زرد عن زلو استفعل لي مهنات كله خيلي قانقاي زفتر لي زلو اتحاسبا خون خيلي قانقاي زفتر لي زلو اتحاسبا خبلن كله حج انتايو كلاتنا خم نردو
ኣብ ዘመን ሓድሽ ኪዳን ተጻሕፈ ጽሑፋት መበቆሉ ግሪክ ወይ በኽሪ ጽሑፍ ብግሪክ ከም ተጻሕፈ ኣብ ዘመን ብሉይ ኪዳን ተጻሕፈ ቅዱሳት ጽሑፋት ድማ እቲ በኽሪ ጽሑፍ ብቋንቋ ዕብራይስጥ ወይ ሂብሩ ከም ተጻሕፈ እዚ ንፈልጥ ኢና ሕጂ ናባና ናብ ትግርኛ ክትርጎም እንከሎ ካብ ኣብ ዘመን ሓድሽ ኪዳን ተጻሕፈ ካብ ግሪክ ኣብ ዘመን ብሉይ ኪዳን ተጻሕፈ ካብ ሂብሩ መጀመርያ ናብ ቋንቋ እንግሊዝኛ ተተርጉሙ ካብኡ ናብ ቋንቋ ትግርኛ ተተርጉሙ እዩ ዝበጽሓና ዘሎ ስለዚ ናይ ቋንቋ ነገር ክንመጽእ ከለና ኸዓ ካልእ ዋንዳ ጽቡቕ ጌረ ካፍለኩም እምበር ኣብ ቋንቋ ክንመጽእ ከለና ኸዓ ጽበትን ግፍሕን ናይቲ ቋንቋ ዝበሃል ኣሎ ጽበትን ግፍሕን ናይቲ ቋንቋ ማለት ከዓ ሓደ ቋንቋ ናይ ምግላጽ ነገራት ናይ ምግላጽ ተኽእልኡ ወይ ነገራት ናይ ምግላጽ ዓቕሙ ማዕረኽ እንደዩ ንዝብል ሕቶ ዝመልስ እዩ ካልእ እዋን ከም ዝበልኮ ጽቡቕ ጌረ ክመጽእ ብዘይ ምግናን ቋንቋ ትግርኛ ካብ ቋንቋ እንግሊዝኛ ይሰፍሕን ይገፍሕን እዩ ነገራት ዕሙቕ ኢልካ ክትሪኦም ኣዕሙቕ ዓቢሎም ክወስዱኻ ዝኽእሉ ቃላት ካብ ኣብ እንግሊዝኛ ንላዕሊ ኣብ ትግርኛ ኣለዉ ስለዚ ከምዚ ስለ ዝኾነ ነገራት ክትርጎሙ ከለዉ ብትኽክል ተተርጉሞም ኣብቲ ባህርያዊ ኣተራጉማ ብትኽክል መጽኦም ደማ ይመጹን ዝበሃል ነገር ርእሱ ድኻለ ነገር ኣሎ ሕጂ እዚ እንታይ ክገብረና እዩ ከም ሓሳብ ናይቲ ጽሑፍ ዘይኮነ ጽበትን ግፍሕን ናይ ቋንቋ ዝፈጥሮ ኣብ ኣተራጉማ ዝመጽእ ለውጢ ከምኡ ክርዳእና ይኽእል እዩ ኣሚን ኣለኹ ኢልና ክንብል ሸው እዚ ሓደ ርእሱ ድኻለ ነገር እዩ ብኻልእ ኣዘራርባ እቲ ካልእ ኸ እንታይ እዩ ነዚ ኣይና ሕጂ ክንጠቕጠላ እቲ ሓሳቡን ዋላ ብትኽክል ተተርጊሙ እናርአናዮውን ናይ ቋንቋ ሽግር ከይሃለወ ናይ ባህሪ ናይቲ ቋንቋ ባህሪ ክልቲኡ ቋንቋ ገፊሕ ኮይኑ ንበሎ ሂብሩ ኹን ግሪክ ድሓር ናብ ትግርኛ ክመጽእ ከሎ ገፊሕ ንበሎ ክልቲኡ ሰማዒ ንበሎ ዋላ ብኸምኡ ተተርጊሙ እውን ብትኽክል ተተርጊሙ እውን ሓደ ግዜ እታ ተድልየና ዘላ ጥቕሲ ጥራይ ቁንጭል ኣቢልና ብምውሳድ እቲ ዓውደ ንባብ ብምዕራፍ ደረጃ ተቐሚጡ ዘሎ ዓውደ ንባብ ብሕጥበ ጽሑፍ ደረጃ ተቐሚጡ ዘሎ ዓውደ ንባብ ከይ ተኸተልና ወይ ከይ ሓዝና እታ ተድልየና ዘላ እሳ ብምውሳድ ጥራይ እንኸደሎ ኣብ ዕዮ ዘበለ ረብሓ ስለ ዘሎ ከዓ እዚ ድማ ርእሱ ድኻለ ኣተሓስባ ክፈጥረልና ናይ ግድን እዩ ሽዑ ንዛ ኣተሓስባ እዚ ምስ ህይወትና ክንሕብሮ ክንፍትን ከለና እቲ ኣተሓስባ ሓሳብ ናይቲ ጽሑፍ ስለ ዘይኮነ ሕጂ እቲ ምስ ህይወትና እንሕብረሉ ዘለና ድማ እምነት ኣይኮነን ማለት እዩ እዚ ዝብሎ ዘለኹ ምእንቲ ክርዳእኩም ሕጂ ገለ ኣብነታት ክህበኩም እየ ሕጂ ኣብዚ ግዜ ዘን ኣብነት ገለገሌና ከም ፈተና ዝወሰድናዮ ኣይንሰኣንን ኢና ሕጂ ኣብ ገዛኹም ኮንኩም ጸልዩ ኣብ ገዛኹም ኮንኩም ኣምልኹ ስለ ዝተባሃለ ነዚ ከም ፈተና ዝወሰድናዮ ኣይንሰኣንና ዲያብሎስ ክፍትነና ጀሚሩ ኣሎ ዝበልና ኣይንሰኣንን ኢና ሕጂ ከምኡ ንብል እሞ እቲ ጽሑፍ ግን ከምቶም ገሊኣቶም ልማት ዝገብርዎ ዘለዉ ኣኼባና ኣይንሕደግ እዩ ዝብል ኣኼባና ኣይንሕደግ ኣሕዋት ኣኼባና ኣይንሕደግ ኣሓት نتأكد أنا أمين إذا بأخيبهم بأخيبنا نحتاج إليه إذا قال زي مسيوتنا بأمنت نحبرها إيه كان أبنت كتحبرها أنت فتينك حسبنا تحفت بتخكر سازي حسكايو أتني تقال مسيوت كتحبرها اللي زي اللخم ما قدها أمنت هيكونه حجي حسبنا تتصحفاي نخنردا ابزا معرف 10 ابراويان انتي كبل مسن حقيو شباب تقص 26 كمتم قلاتهم لمات زغبرو زلو اخيبانا عين حدق زبل زلو
እናተኣከቡ ከለውዩ ኣኼባና ኣይንሕደግ ዝብል ዘሎ እምበር ብመሰረቱ ዘየእክቦም መድረኽ ተፈጢርዎም ሲ ኣኼባና ኣይንሕደግ ኣይኮነን ዝብል ዘሎ እታ መዓልቲ ጎይታት ትቐርብ ከም ዘላ ትርእዩ ኣለኹም እሞ ንፍቕርን ንሰናይ ግብርን ንምንቕሓን ኣብ ንሓድሕድና ነስተብህል ኢሉ ይድኸይድ ዘሎ ሽዑ ከምቶም ገሊኣቶም ልማድ ዝገብርዎ ዘለው ኣበይ ኣብ ክትእከበሉ ትኽእል ግዜ ኣብ ምቹእ እዋን ኣብኡ ዘይምእካብ ልማድ ዝገብሩ ነይሮም ከምኦም ኣይንኹን እዩ ዝብል ዘሎ ሕጂ ምዝ ዘመን ሕጂ ተጠቕፅራ ቁንጭራ ቢልካ ምፅኻ ሕጂ ከምኡ ኣይትኹኑ ክበሃል ከሎ ናይ ጥዕና ሞያውያን ብመንግስቲ ደረጃ ከምኡ ክበሃል እንከሎ ኣኼባኹም ኣይትሕደጉ ኢሉ ክንእከብ ኢና ንሕና ኢልካ ኣነ በቃ ኣኼባና ኣይንሕደግ እምነት ኣላትኒ ሓንቲ ንኸውንና ኣኼባና ኣይንሕደግ እዛ ቃል እዚኣ ብትኽክል ኣይኮነትን ሒዝካያ ዘለኻ ስለዚ እዚ ቃል እዚኣ ምስ ሂወትካ ትሕብረሉ መገዲ እምነት ኣይኮነን ካልእ ኣብነት ክበኩም እየ ኣብ ሮሜ ምዕራፍ 14 ገለ ኩሉ ክበልዕ ከም ተፈቕደሉ ዝኣምን ኣሎ ተገለ ከዓ ሓምሊ እዩ ዝበልዕ ኢሉና ኣሎ ሕጂ ኩሉ ክበልዕ ከም ተፈቕደሉ ዝኣምን ኣሎ ትብል ወሲድና እዚኣ ኣነ ኣምን ኣለኹ ኩሉ ክበልዕ ካብቶም ኩሉ ክበልዑ ከም ተፈቕደሎም ዝኣምኑ ካብኦም ሓደ ኩሉ ማለት ኩሉ እዩ ኣስሙሩ ለሓራይ ኩሉ ማለት ኩሉ እዩ ኢለ ስጋ ከልቢ ክበልዕ ዲ ኣነ ምክንያቱ ኩሉ ክበልዕ ከም ተፈቕደሉ ዝኣምን ኣሎ ይድብል ዘሎ ኩሉ እዩ ኢለ ስጋ ከልቢ ክበልዕ ዲ ስጋ ድሙ ክበልዕ ወይስ መንካዕ ክበልዕ ኣይፋሉን ሪኢኹም ሕጂ ከምኡ እንድሕር ተረዲእካ እዛ ቃል እዚኣ ከምኣ እንድሕር ተረዲኣትካላ እንታይ ትኸውን ደላ ብመሰረቱ ብጌጋ መልክዑ ኢኻ ተረዲእካ ዘለኻ እዛ ቃል ሓሳብ ናይ ሃዋርያ ጳውሎስ ኣይኮነን እዚ እሞ እዛ ቃል ሓሳብ ናይ ሃዋርያ ጳውሎስ ዘይተረዲእካ እቲ ተረዲእካ ዘሎ ሓሳብ ገዛእ ርእስኻ እዩ ሓሳብ ገዛእ ርእስኻ ምስ ሂወትካ ትሕብረሉ መገዲ እምነት ክበሃል ኣይክእልኒ ሃዋርያ ጳውሎስ ግና ኩሉ ክበልዕ ከም ተፈቕደሉ ዝኣምን ኣሎ ዝብል ዘሎ እንታይ እዩ እንድሕር ኢልና እቲ ኣብ ዘፍጥረት ምዕራፍ 1 ጥቕሲ 31 ንሰብ ኣሕምልቲ ምግቡ ክኾኑ ሃቦ ዝብል ፅሕፍትን እቲ ኣብ ዘፍጥረት ምዕራፍ 9 ስጋ ኩሉ እንስሳ ዝዋሳውስ እንስሳ መብልዑ ክኾኑ ሃቦ ከም ኩሉ ልሙዕ በቕሊ ስጋ እንስሳ ድማ መብልዑ ክኸውን ሃቦ ዝበሎ ነዚ ስጋ እንስሳ ከብርሆ ከለኻ ኣብ ዘለዋን ምዕራፍ 11 ከይዱ ሞግስዕ ዝመልስ ሸኾኑ ዝተመቐለ ፅፍሩ ዝተሰንጠቐ እዚ ንዓኻትኩም ቅዱስ እዩ ኢሉ ዝፈለየልና እዚኣቶም ክትበልዕ ከለኻ ኩሉ ምብላዕ ተፈቒዱሉ ያሉ ኢልካ ተኣምን ኣለኻ ማለት እዩ ምክንያቱ እምነት ካብ ምስማዕ ክሳብ ዝበልናያ ምስማዕኻ በቲ ቃል እዩ ክሳብ ዝበልናዮ ኣየናይ ቃል እዩ እሞ ስጋ ተመን ክትበልዕ ዝፈቐደልካ ምክንያቱ እምነት ካብ ምስማዕ እዩ ምስማዕኻ በቲ ቃል እዩ ኣየናይ ቃል እዩ እሞ ስለዚ እታ ኩሉ ክበልዕ ከም ተፈቕደሉ ዝኣምን ኣሎ ትብል ዝኣምን ካብ ኮነ ጎይታ ዝበሎ ቃል እዩ ዝኣምን ዘሎ ማለት እዩ ጎይታ ዝበሎ ቃል ከዓ እዚ ክነግረኩም ዝፀናሕኩ እዩ ስለዚ እንታይ ዝብል ዘለኹ ሕጂ ብትኽክል ሓሳብ ናይቲ ፅሑፍ ዝተረዳእኻዮ ምዃንካ ርግፀኛ ሁን ሽዑ ነቲ ሓሳብ ናይ ፅሑፍ ብትኽክል ተረዲእኻዮ ምስ ሂወትካ ክትሕብሮ ከለኻ ትሕብረሉ መገዲ ብትኽክል እምነት ይኸውን እዚ እዩ እቲ ኣፀቢቕና ክንርድኦ ዘለና እሞ ንእምነተይ ብኸመይ ከረጋግፀየ ንዝብል
እቲ ነታ እምነት መሰረት ዝኾነ ቃል እቲ ነታ እምነት ዘምፃ ቃል መበቆላ ዝኾነ ቃል ንሱ ብትኽክል ሓሳብ ናይቲ ጽሑፍ ድዩ ወይስ ኣይኮነን ኣብ ዝብል መጽኻ ኣረጋግጽ ነዚ ንምርግጋጽ ከዓ እንታይ የድሊ ሓደ ብቐንዱ ዓውደ ንባብ ምክትታሉ ናይቲ ጽሑፍቲ ዓውደ ንባቡ ንዑ ከም ዝግባእ ምስትብሃሉ የድሊ እዚ ዓውደ ንባብ ዝብሎ ዘለኹ እንታይ እዩ እንታይ ክብል ምስ ፀንሐ እንታይ ይብል ኣሎ ንዝብል ሕቶ ዝምልስ ማለት እዩ كدغملكم اذا عوده نباب زبل كانتايو انتاي كبل مسنحه انتاي يبل الله نزبل زملس قنچل ابيلكا حاده صحف كتوسد زي فقد اب نفس كف اتعوده نباب دما يوطا بيوطا خيترفه بدقيق مكتتال ወይ بدقيق مرعي زحتت እዩ عوده نباب مختال كبሃል كله እዚ مزخون حساب نايت صحف بتخكل كردأك يخل كنيزي عمق زباله كالئ مقدي مرمرا منفساونت انتدأ له خوينو ملختات انتدأ خوينو كم عبنت إذا ملختات زي مبوقلو كابينا كفل صحف تسيو نابنت إبراهيم قدايم عرف اندحر وسيدنا كريستوس ملأخ كم زي كونه ملأخون كريستوس كم زي كونه زنت صار لا معرفه كريستوس ملأخ كم زي كونه ملأخون كريستوس كم زي كونه نخنا تصرغن ابزن بولي كدان كاب تصحفو صحفاتي مسارات كيرو نينوت صحفات مسارات كيرو إلكا نعو رخيبكا او هيدكا دما مستبحال كم ابنت بخال درجه حتر ابي زربلن زلخو بخال درجه كال مستبحال زدل ነገር አሉ ንሱ ኻንታዩ ተንብቦ ዘለኻ መልእክታት ክሳብ ዝኾነ ናብነታ መልእክታት መጽይ ሕጂ خزارب መልእክታት ተዳ ኮይኑ ህይወትካ ምስ ህይወት እቲ መልእክት ዝተጻሕፈሎም ሰባት ብትኽክል ዝተሓዝ ምዃኑ መጀመርያ ርግጸኛ ኾኑ مخنياتو بقتا نعخا زتصحفه سلازيل متايلايو نابنت سب افيسون زنبرم هيوت ززامد عينت هيوت تدعلك خوينو نسب افيسون تصحفت ملختي بتخكل مسيوتكا كتوهادا تخليها حجي كم ابنت كواكم اب كلاي تسلونقي معرف كلته اتسواي عمتا اتود طفات كيتغلص اتا معلت غويتا يتمصنيا مس بله كاو قصل ابيلو حجي نسو كسا نخغلص كلكل وزلوس انتي كم زخونه تفلطيهم يلو كم ابنت حجي تفلطيهم يليو بقى انا فلطي تلكا بامنت فلطي تلكا سالكا ايتفلطانيها حوار بولس ازي زبولهم نسب تسلونقي باكال اتي نتصره كريستوس كيغلص زخلكلو انتاي مخانو ات ساعات ميهيروم سلازنبريو حجي بدبدابي خصف كلو انتاي كم زخونه اتي زخلكلو زلو تفلطو علخوم زبالو
حاجة تفلتوا اللهم يلي إمو فلت إيه الكاس خاط أمن مسيوات كقطع أبلاك تجبره كتوهري تخلنيها بتخكل حسب نتصحف كتردد أتكلم لك إذا مالت قويت خفلت أن خيل نديو مبال كله حتى قويت خفلت أني خيل الكام أمان كله نجاري كم زفلت كيفون كفلت مستم زفلت وبتخكل تفلت وعلهم زبالهم كم زفلت كيفون كحف كتب الجن هاي تخلنيها سلازي إتي بزي مسألة زي أمن على اتبلو له زل قال حسابنا تصحف مخانو تتردي غايز لها رجز أن يكون بزن كلن مسرحات حج زي زفقدو زين تأسين زله قالوان أملاخ أنت دا فقدو عبز ميديا خزارة بولو أنت دا قويتها فقيدو أتصنع على مصحف قدوس كميك خونا له وزبل بول كأي قويتها زمهارني ككافلي أستقولوا جنا قويتها أنت دا فقيدو لي عب ميديا خزارة بولو يزول له مبروحات إذا بتخكل أنت الأسماء ما كم تهنت ولا رجعت أني مغناتو كابون بقون تقبله زم حلال فاز الله خسلا زخنات تبارك الله بخالة تماسالار استوديو ويسبتي كال أي كفال أوش تتسرع إزولوديو كسب زمتاكم سلامكم يعزز تبارك الله